ኣርእስተ ዜና። ኢሬቻ ክብርታቱ ሓልዩ ንክኽበር ኩሉ ተሳታፊ እጃሙ ንክዋጻእ ጻውዒት ቀሪቡ። ኣብ ከተማ ቢሾፍቱ ዝርከባ ሆቴላትን ሪዞርታትን ን2018 ዓመተ ምህረት በዓል ኢሬቻ ምድላዋተን ከም ዝወገና ኣካየድቲ ስራሕን ሰብ ሞያን እተን ትካላት ገሊጾም። ካብ ወጻኢ፣ ኣብ ፊሊፒንስ ብሰንኪ ራዕዲ መሬት ልዕሊ 20 ሰባት ህይወቶም ከም ዝሓለፈ ተሓቢሩ። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ንሎሚ ዕለተ ረቡዕ 21 መስከረም 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለዉ ምሳኹም ክጸንሕ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ኢሬቻ ክብርታቱ ሓልዩ ንክኽበር ኩሉ ተሳታፊ እጃሙ ንክዋጻእ ጻውዒት ቀሪቡ። ሕብረት ኣባገዳታት ኦሮሞ በዓል ኢሬቻ ባህላዊ ክብርታቱ ሓልዩ ንክዛዘም ኩሉ ተሳታፊ እጃሙ ንክዋጻእ ጻውዒት ኣቕሪቡ። ሕብረት ኣባገዳታት ኦሮሞ ኣከባብራ በዓል ኢሬቻ 2018 ዓመተ ምህረት ብዝምልከት ኣብ ከተማ ቢሾፍቱ መግለጺ ሂቡ። ኣብ መግለጺኡ ድማ ኢሬቻ ንምንስዕራር ሃገር ብዝብል መሪሕ ሓሳብ ዝኽበር በዓል ኢሬቻ እዚ ዓመት ዓብዪ ግድብ ሕዳሰ ኢትዮጵያ ኣብ ዝተመረቐሉ እዋን ምዃኑ ፍሉይ ይገብሮ ኢሉ። እቲ በዓል ከምቲ ልሙድ ብድምቀት ንክኽበር ምድላው ከም ዝተገብረ ዝገለጸ እቲ ሕብረት፣ እቲ በዓል ባህላዊ ክብርታቱ ሓልዩ ንክኽበር ዕዱማት ትጽቢት ዝግበረሎም ሓላፍነት ብግቡእ ንክዋጽኡ ጻውዒት ኣቕሪቡ። በዓል ኢሬቻ ሆሮ ፊንፊኔ እዚ ዓመት ቀዳም 24 መስከረም፣ ከምኡ እውን በዓል ኢሬቻ ሆሮ ኣርሰዲ ንጽባሒቱ 25 መስከረም 2018 ዓመተ ምህረት ከም ክኽበር እዩ ተባሂሉ። ሆረ ፊንፊኔ ኣብ ዝኽበረሉ ፓርክ ኢሬቻ ስራሕቲ ጽሬት ተሳሊጡ። ኣብቲ ናይ ጽሬት ስራሕቲ ካብ ኩለን ክፍለ ከተማታት ኣዲስ ኣበባ ዝመጹ መራሕቲ፣ ስነ ጥበባውያን፣ ዝተፈላለዩ ክፋላት ሕብረተሰብን ተሳቲፎም። ዋና ዳይሬክተር ኤጀንሲ ምሕደራ ጽሬት ምምሕዳር ከተማ ኣዲስ ኣበባ ኣይተ ገዛሃኝ ደሲሳ ከም ዝበልዎ፣ ስራሕቲ ምጽባቕን ምሕላው ጽሬትን ፓርክ ኢሬቻ ካብ ቅድሚ እቲ በዓል ጀሚሩ ይካየድ ኣሎ። ሎሚ ዓመት ሆረ ፊንፊኔ ቀዳም መስከረም 24 ከምኡ እውን ሆረ ሃርሰዲ ንጽባሒቱ 25 መስከረም 2018 ዓመተ ምህረት ኢሬቻ ንብራኸ ሃገር ብዝብል ቴማ ክካየድ እዩ። ዝተመሓየሸ መሕለፊ ውፅኢት ፈተና 12 ክፍሊ ዕላዊ ኮይኑ። ሚኒስቴር ትምህርቲ ኣብ 2017 ዓመተ ምህረት ናብ ላዕለዎት ትካላት ትምህርቲ መእተዊ ውፅኢት ካብ 300 ናብ 297 ክንኪ ገይሩ። እቲ ሚኒስቴር ከም ዝገለጾ፣ ፖሊሲ ትምህርትን ስልጠናን ተምሃሮ ናብ ዝቕጽል ደረጃ ትምህርቲ ንምሕላፍ 50 ሚእታዊን ልዕሊኡን ከምጽኡ ከም ዘለዎም ይድንግግ። ብመሰረት እዚ ድማ ኣብ 2017 ዓመተ ምህረት መዛዘሚ ፈተና 12 ክፍሊ ማእኸላይ ውፅኢቶም ካብ 49.50፣ ይቕሬታ፣ 50 ክሳብ 49.99 ሚእታዊ ዘምጽኡ ተምሃሮ ናብ 50 ሚእታዊ ንኽጸጋጋዕ ከም ዝተወሰነ ኣመልኪቱ። ነቲ ውሳነ ስዒቡ 49.5 ልዕሊኡን ማእኸላይ ውፅኢት ዘመዝገቡ ተምሃሮ ዝተሓተ 50 ሚእታዊ መሕለፊ ነጥቢ ከም ዘማልኡ ተገይሩ ይውሰድ። ብምዃኑ ድማ 49.5 ልዕሊኡን ውፅኢት ዘመዝገቡ ተምሃሮ ናብ ላዕለዎት ትካላት ትምህርቲ ብምእታው ክመሃሩ ከም ዝኽእሉ እቲ ሚኒስቴር ኣረጋጊጹ። ዓለም ለኸ መዓልቲ ኣረጋውያን ተኸቢሩ። መዓልቲ ኣረጋውያን ኣብ ዓለም ንመበል 35 ግዜ፣ ኣብ ሃገርና ድማ ንመበል 34 ግዜ ብዝተፈላለዩ መርሃ ግብርታት ተኸቢሩ። እቲ በዓል ድሕንነት ኣረጋውያን ናይ ምሕላው ሓላፍነትና ንዋጻእ ብዝብል መሪሕ ሓሳብ ተኸቢሩ። ነቲ በዓል ብዝምልከት ናይ እግሪ ጉዕዞ ዝተኻየደ እንትኸውን፣ ኣብ ዙርያ ኣረጋውያን ዝካየድ ንጥፈታት ብዝምልከት ድማ ምርኢት ዑደት ተገይሩ። መሰል ኣረጋውያን ንምሕላውን ዘጋጥሞም ግህሰት ደው ንምባልን ከምኡውን ንሃገር ዘገልግሉን ዝሰርሑን ኣረጋውያን ኣድላይ ቆላሕታ ንምሃብ ጻዕርታት ይግበር ከም ዘሎ ተገሊጹ። ዘላቒ እቶት ንምርግጋጽ ኣታውን ተጠቃምነትን ኣረጋውያን ንምርግጋጽ ዝዓለመ ስራሕቲ ቀጻልነት ተኸታታሊ ወለዶ ንምርግጋጽ ተግባራዊ ከም ዝኸውን ይሕበር። ኣብቲ መርሃ ግብሪ ኣብ ባይቶ ወከልቲ ህዝቢ ኣካቢት ኮሚቴ ጥዕና፣ ማሕበራዊ ልምዓት፣ ባህልን ስፖርትን ወይዘሮ ወርቂ ሰሙ ማሞ፣ ሚኒስቴር ደቂ ኣንስትዮን ማሕበራዊ ጉዳይን ዶክተር ኤርጎጌ ተስፋዬን ካልኦት ላዕለዎት ሓለፍቲ ስራሕ መንግስትን ተረኺቦም። ዝሓሸ ምህርቲ ዝህቡ ዓይነታት ስርናይ ንምምዕባል ይስራሕ ኣሎ ተባሂሉ። ኢንስቲትዩት ምርምር ሕርሻ ኢትዮጵያ ዝሓሸ ምህርቲ ዘምፅኡ ዓይነታት ስርናይ ንምምዕባል ይስራሕ ከም ዘሎ ሓቢሩ። ማእኸል ምርምር ሕርሻ ቁሉምሳ ኣብቲ ኢንስቲትዩት ካብ ኣውስትራልያ ዝመፁ ክኢላታት ዑደት ኣካይዶም። ዳይሬክተር ማእኸል ምርምር ሕርሻ ቁሉምሳ ሽመልስ ኣለማየሁ ኣብቲ እዋን ኣብቲ ማእኸል መጽናዕቲ ኣብ ዝካየደሉን ፈተነ ዝተዘርኡ ግራውቲ ዓይነታት ስርናይ ዝሐሸ ምህርቲ ከም ዝህቡ ተረጋጊጹ። እቲ ማእኸል ምስ ናይ ውሽጢ ዓድን ወፃእን ክኢላታት ብምትሕብባር በብዓመቱ ዝሐሸ ምህርቲ ዘምፁ ዓይነታት ንምምዕባል ይሰርሕ ከም ዘሎ ሓቢሮም። በብእዋኑ ዝረኽብዎ ዘለዉ ተመክሮ ኣብ ቀጻሊ ዝሐሸ ምህርቲ ዘምፁ ዓይነታት ንምምዕባል ዘኽእል ምዃኑ እውን ኣመልኪቶም። ኣብ ምክትታል ማኣዲ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኣብ ከተማ ቢሾፍቱ ዝርከባ ሆቴላትን ሪዞርታትን ን2018 ዓመተ ምህረት በዓል ኢሬቻ ምድላዋተን ከም ዝወገና ኣካየድቲ ስራሕን ሰብ ሞያን እተን ትካላት ገሊጾም። በዓል ኢሬቻ ዝመጽእ ሰንበት ኣብ ከተማ ቢሾፍቱ ሆራ ኣርሴዲ ኢሬቻ ንምንስዕራር ሃገር ብዝብል ቴማ ዝኽበር ኮይኑ ሆቴላትን ሪዞርታትን ቢሾፍቱ ኣጋይሸን ንምቕባል ምድላዋተን ከም ዝወገና ገሊጸን። ተወሳኺ ኣለና። ኣብ ከተማ ቢሾፍቱ ዝርከባ ሆቴላትን ሪዞርታትን ን2018 ዓመተ ምህረት በዓል ኢሬቻ ምድላዋተን ከም ዝወገና ኣካየድቲ ስራሕን ሰብ ሞያን እተን ትካላት ገሊጾም። በብዓመቱ ብርክት ዝበለ ህዝቢ ዝሳተፈሉ ኣብ ከተማ ቢሾፍቱ ዝኽበር በዓል ኢሬቻ ሆራ ኣርሰዲ ነቲ ህዝቢ ዘድልዩ ነገራት ኣማሊኦም ይጽበዩ ምህላዎም እቶም ኣካየድቲ ስራሕን ሰብ ሞያን ገሊጾም። ኣብ ሆቴልን ሪዞርትን ፒራሚድ ዝረኸብናዮም ሰብ ሞያ እቲ ትካል ሰላም በቀለን ሳሙኤል ኣሰፋን ትካሎም ብርክት ዝበሉ ኣገልግሎታት ከም ዝህብ ንቴሌቪዥንና ኢቲቪ ገሊጾም። ብዙሕ ኣገልግሎት ኣለዎን። ሬስቶራንት፣ ጣልያን ሬስቶራንት ኣለዎ። ናይ ቆልዑት ደሞ ጌም ዞን ኣለዎን። ጽቡቕ መስተንግዶ ኣለዎን። ብጣዕሚ ጽቡቕ እዩ። ናና ሆቴል ሕጂ ኩሉ ነገር እዩ ዝህብ። ያው ካብ ምግቢ ጀሚሩ ምግብን መጠጥን እንደገና ኮላይ ዓራት መስተንግዶ ኣለና። ኩሉ ብሙሉእ ላውንጅ ኣለና፣ ስፓ ኣለና። ኩሉ ተማልአ ኣገልግሎት እዩ ዝህብ። ዳርጋ ሓሙሽተ ሽዱሽተ እንተ ሬስቶራንት ኣለና። ናይ ውጭ ዜጋታት ይመፁና እዮም እዚ ኢሬቻ ንምኽባርና ንምርኣይ። ብጣዕሚ ተሓጒሶም ደስ ኢልዎም ዝመፅእ። ብጣዕሚ ሴኩሪቲ ኣለና። ኣብ ገዛና ንህቦ ኣገልግሎትና እንታሽሙ ከላይ ካሊእ ፍሉይ ገይሩ እዩ ዝህበና። በዓልቲ ሞያ ኣሰራርሓ ባህላዊ ምግቢ ሆቴልን ሪዞርትን ኖራት ትብለጽ ሃይሉ ብወገና ትካሎም ዘለዎ ዓይነት ምግቢ ድሕሪ ምጽራሕ ኣጋይሾም ይጽበዩ ከም ዘለዉ ሓቢራ። ደርሆ ጸብሒ ኣለና፣ ጭቅና ኣለና፣ ላምፐ ኣለና እዩ። ኩሉ ነገር ተዘጋጂና ኢና። ስለዚ ኣንሕና ለጋይሽና ኢና ንጽበይ ኣለና። እና በግዒ ቅቅል ኣለና፣ ክትፎ ኣለና፣ ጎረድ ኣለና፣ ኣይብታት፣ ኩሉ ነገርና ትራዲሽናል፣ እና ጭኮ ኣለና፣ ቆሎ ኣለና። ኩሉ ነገር ተዘጋጂና ኢና ዘለና። ኣንሕና ኣጋይሽና ኢና ንጽበይ ኣለና። ኣካያዲ ስራሕ ሆቴልን ሪዞርትን ፒራሚድ ኣይተ ኣሌክስ በዳሳ በዓል ኢሬቻ ንከተማ ቢሾፍቱ ልዑል ትርጉም ከም ዘለዎ ድሕሪ ምግላጽ ትካሉ ንተሳተፍቲ እቲ በዓል ኣድለይቲ ምድላዋት ከም ዝወገነ ኣረዲኡ። የኢሬቻ በዓል በየዓመቱ በቢሾፍቱ ከተማ በዓል ኢሬቻ በብዓመቱ ኣብ ከተማ ቢሾፍቱ ኣብ ሆራ ኣርሰዴ ዝኽበር በዓል እዩ። እዚ በዓል ንከተማና ልዑል ትርጉም ዘለዎ በዓል እዩ። ነዚ በዓል ንነዊሕ እዋን እናኽበርናዮ መጺና ኢና። ኣጋይሽ ናብዚ ከተማ እንትመጹ ዘድልይዎም ኣገልግሎታት ንክረኽቡ ምድላዋትና ወጊንና ኣብ ምጽባይ ኢና ንርከብ። በዓል ሞያ ኣሰራርሓ ምግቢ ሆቴልን ሪዞርትን ፒራሚድ ሳሙኤል ኣሰፋ ትካሉ ኣብ እዋን በዓል ኢሬቻ ናይ ዋጋ ንከያ ከም ዝገብር ገሊጹ። ሕጂ ኣንሕና ከምዚ በዓል ገለ ክመጽእ ከሎ ዲስካውንት ንገብር ኢና። ንዝመጹ እንግዳ ንኹሎም ዲስካውንት ጌርና ብምግብን ብመጠጥን ትሕት ኢልና ኢና ንሰርሕ። ምስ እሬቻ ዝተተሓሓዘ ብናይ ባህሊ ምግቢ ኣለና ንሕና። ሕጂ ኩሉ ሬስቶራንትና ኪችን ናይ ባህሊ ምግቢ፣ ናይ እሬቻ ናይ ባዕሎም ዝኾነ ኩሉ ነገር ነዘጋጅው ኢና። እና ተሓጒሶም ደስተኛ ኮይኖም ዓድናም ንምስትውዋቅ ብጣዕሚ ኢና ንሰርሕ። እንግዲህ ንእሬቻ በዓል እንኳዕ ብሰላም ኣብፀሐኩም። ኣካያዲት ስራሕ ኢቨንት ሪዞርት ኖራ ማህደር ኣፈራ፣ ኢሬቻ ዓብዪ በዓል ምዃኑ ብምግላጽ፣ ትካላ ኣጋይሹ ንምቕባል ሰፋሕቲ ስራሕቲ ይውግን ምህላው ኣረዲኣ። ኢሬቻ ከፊታችን እየመጣ ነው። እሬቻ ኣብ ቅድሜና ይመጽእ ኣሎ። ዓብዪ በዓል እዩ፣ ከም ክልል ኦሮሚያ ይኹን ከም ሃገርና። ብምዃኑ ድማ ኣጋይሽና ንምቕባል ሰፊሕ ምድላዋት ንውግን ኣለና። ኣብያተ ምግብታትና ብምሕዳስ፣ ተወሳኺ ኣብያተ ምግቢ ብምኽፋት፣ ብምግብን ብመስተን ከምኡ እውን መደቀሲ ሆቴልና ጽቡቕ ጌርና ኣሰናዲእና ኣጋይሽና ኣብ ምጽባይ ኢና ንርከብ። በዓል ዋና ሆቴልን ሪዞርትን ሸነን ቦና ደበላ ብወገኑ፣ ትካሉ ንበዓል ኢሬቻ ብርክት ዝበሉ ምድላዋት ከም ዝወገነ ድሕሪ ምግላጽ፣ ብፍላይ ድማ ሚስ ኢሬቻን ኮንሰርትን ከም ዘሰናድእ ሓቢሩ። ለ2018 ኢሬቻ። ን2018 በዓል ኢሬቻ ኣብ ከተማ ቢሾፍቱ ኣብ ሆቴልን ሪዞርትን ሸነን ሚስ ኢሬቻን ኮንሰርትን ኣዳሊና ኣለና። እቲ ሚስ ኢሬቻ ልዑል ትርጉም ኣለዎ። ኢሬቻ ዓብዪ በዓል ኦሮሞ እዩ። እዚ በዓል ልዑል ፌስቲቫል እዩ። ብውሕዱ 10 ሚልዮን ህዝቢ ካብ ዝተፈላለዩ ሸነኻት ናብዚ ክመጽእ እዩ። ስለዚ ነዚ ፌስቲቫል ንኣፍሪካ ይኹን ንዓለም ምፍላጥ ስለ ዝደለና፣ ነዚ ፕሮግራም ምስ ቢሮ ባህልን ቱሪዝምን ኦሮሚያ፣ ምስ ምምሕዳር ከተማ ቢሾፍቱን ብምትሕብባር ኣሰናዲእና ኣለና። እቲ ሚስ ኢሬቻ ካብቲ ዕለት ኣቐዲሙ ዝውገን እንትኸውን፣ እቲ ኮንሰርት ድማ ኣብ ድሮ እቲ በዓል ህቡባት ስነ ጥበባውያን ዝሳተፍሉ እዩ። ሎም ዘበን 2018 ዓመተ ምህረት ኣብ ከተማ ቢሾፍቱ ሆራ ኣርሴዲ ንዝኽበር በዓል ኢሬቻ፣ እታ ከተማ ብምኽንያት ልምዓት ኮሪደር ሰፋሕቲ መገድታት ሰሪሓን ብርክት ዝበሉ ሆቴላትን ሪዞርትታትን ኣመቻችዋን ንተሳተፍቲ እቲ በዓል ትጽበ ምህላዋ ተገሊጹ። መንግስቲ ንቱሪዝም ዝሃቦ ጠመተ እቲ ዓውዲ ንክነቓቓሕ ምግባሩ ሚኒስቴር ቱሪዝም ኣፍሊጡ። ሓምሻይ ቅነ ቱሪዝም ኦሮሚያ ኣብ ኣዲስ ኣበባ ምስላጥ ጀሚሩ። ቅነ ቱሪዝም ኦሮሚያ ሚኒስቴር ዴኤታ ቱሪዝም ዶክተር እንደገና ኣበበን ሓላፊ ቤት ጽሕፈት ክልል ኦሮሚያ ዶክተር ዓብዱልዓዚዝ ዳውድ ኣጀሚሮሞ። ንሓምሻይ ግዜ ኣብ ዝሳለጥ ቅነ ቱሪዝም ኣብ ክልል ኦሮሚያ ዝርከቡ መባጽሕ ቱሪዝምን ባህላዊ ጸጋታትን ዘፋልጥሉ ዓውደ ምርኢት ቀሪቡ። ዝተፈላለዩ መድረኻት ዘተ፣ ሽልማት ቱሪዝም ኦሮሚያ፣ ውድድር ጽባቐን ካልኦት መሰናድኦታትን ከም ዝሳለጡ ተገሊጹ። ኣብ ዝሓለፉ 5 ዓመታት ዝተፈላለዩ ስራሕቲ ምውጋኖም ሚኒስትር ዴኤታ ቱሪዝም እንደገና ኣበበ ገሊጾም። መንግስት በሰጠው ልዩ ትኩረት የመሰረተ ልማቶች እየተገነቡ ነው ያሉት። መንግስቲ ብዝሃቦ ፍሉይ ጠመተ መሰረተ ልምዓታት ይህነጹ ኣለዉ። እዞም መሰረተ ልምዓት ህንጸታት ብክልተ መገዲ ምርኣይ የድሊ። እቲ ፈላማይ ቅድሚ ሕዚ ኣብ ዝነበሩ እሴት ምውሳኽን ሓደሽቲ ዝለምዑ ቦታታት ምልማዕን እዩ። ኣብኡ ግና ጽቡቕ ጅማሮታት ኣለዉ። ሎሚ ብወገን መንግስቲ መሰረት ዝኾኑ ስራሕቲ ይስርሑ ኣለዉ። እዚ ሰብ ውልቀ ሃፍቲ ብምልዕዓል፣ ኢንቨስትመንት ብምልዕዓል፣ ኮሪደር ቱሪዝም ንበይኑ ንኽፈጥሩ ዝተሰርሑ ስራሕቲ እዮም። ኣብ ዝሓለፉ 2-3 ዓመታት ዝተሰርሑ ብምፍላጥ ጅማሮታት ኣለዉ። ብፍላይ ብዲጂታል ኣብ ምፍላጥ ኣብ ክልላት ኣፈላላይ ኣለዉ። ነዚ ንምቅርራብ ፌደራል መንግስቲ ፌደራል ቱሪዝም ቪዚት ኢትዮጵያ ዌብሳይት ዴቨሎፕ ገይሩ ኣሎ። ነዚ ብምጥቃም ብሓባር እናተሰርሐ እዩ። እንደዚህ አይነት ዝግጅቶች ልዩ ሚና አላቸው። ፌዴራል መንግስቱም ለዚህ ልዩ ትኩረት ሰጥቶ እየሰራ ነው የሚገኘው። ምክትል ኮሚሽነር ቱሪዝም ቢሮ ክልል ኦሮሚያ ረጋ ወዳጆ፣ ቅነ ቱሪዝም ኣብቲ ክልል ዝርከቡ ጸጋታት ቱሪዝም ንምፍላጥን ቱሪስት ንምስሓብን ልዑል እጃም ከም ዘለዎ ገሊጾም። ባለፉት 5 ዓመታት ኣብ ዝሓለፉ 5 ዓመታት ብዙሓት ስራሕቲ ወጊንና ኢና። መባጽሕ ልምዓት ብዲጂታላይዜሽን፣ ብቱሪዝም ዕዳጋ፣ ብጽሬት ሰርቪስን ሰፋሕቲ ስራሕቲ ሰሪሕና ኢና። በዚ ዘምጻእናዮም ውጽኢታት ንኦሮሚያና ኣብ ዓለም ቱሪዝም ካርታ ናይ ምቕማጥ ስራሕ ሰሪሕና ኢና። አሳክተናል ማለት በሚቻልበት ደረጃ ይደርሰናል ማለት ነው። ኢትዮጵያ ንዘመናት ኣብ ዝለዓለ ብርኪ ቁጠባ፣ ባህልን ምዕባለን ዝነበረት እንትትኸውን፣ ኣብ ቀረባ እዋን ግን እዚ ዘደንቕ ታሪክ ክቕጽል ብዘይምኽኣሉ ኣብ ድኽነትን ጎንጽን ጸኒሓ እያ። ይኹን እምበር ኢትዮጵያ ሕዚ እውን እንተኾነ ኣብነት ጥንካረን ሓቅን ሃገር ካብ ምዃና ብተወሳኺ ወለዶ እዚ ዘመን ካብ ዝሓለፈ ታሪክ ተማሂሩ ናይ ባዕሉ ታሪክ ክሰርሕ ይግባእ ክብል ጋዜጠኛ መሓመድ ካሳ ይገልጽ። ኣብርሃም ፍስሃ ተወሳኺ ኣለዎ። ኢትዮጵያ ንዘመናት ኣብ ዝለዓለ ብርኪ ቁጠባ፣ ባህልን ምዕባለን ዝነበረት እንትትከውን፣ ኣብ ቀረባ እዋናት ግን እዚ ዘደንቕ ታሪኽ ንቕድሚት ካብ ምቕጻል ከም ሽንቲ ግመል ንድሕሪት እናተጎተተ ኣብ ሕድሕድ ምጉናጽን ድኽነትን ጸኒሓ እያ። ይኹን እምበር ኢትዮጵያ ሕዚ እውን እንተኾነ ኣብነት ጥንካረን ሓቅን ሃገር እያ ክብል ጋዜጠኛ መሓመድ ካሳ ይገልጽ። የእውነተኝነት ምሳሌ የሆነች ሀገር ናት ኢትዮጵያ። የጠንካራ ህዝቦች። ኣብነት ሓቂን ጠንካራ ህዝብታትን እያ ኢትዮጵያ። ጠንካራ ህዝብታት ምዃንና ብዙሓት ኣብነታት ምልዓል ይከኣል እዩ። ላሊበላ፣ ሃረር፣ ይሓን ኣኽሱምን ክነልዕል ንኽእል ኢና። ካብ ሸዋ ክሳብ ባሌ ዘሎ ስልጣነ ምርኣይ እውን ይከኣል እዩ። ካብ ኢትዮጵያ ክሳብ ህንዲ ዕጣን፣ ከርቤ፣ ቡን ከምኡ እውን ዝተፈላለዩ ምህርትታት ኣብቲ ዘይሰልጠነ ዘመን ብጀልባ ዕንጨይቲ ተጠቒምና ንነግድ ዝነበርና ህዝቢ ኢና። ሕዚ ደኣ እንታይ እዩ ረኺቡና? ኩሉ ነገር ተማሊኡልና እንተሎ ብኢድካ ኩዒትካ ምትካል ኣብ ዝከኣለላ ሃገር ንምንታይ ምጥማይ የሐጉሰና? በእጅህ ቆፈር ቆፈር አድርገህ መትከል እና ማጽደቅ የምትችልበት አገር ላይ እንዴት መራብ ያስደስተናል? ምድረ ቡን፣ በዓልቲ ዋና ስልጣነን ሃፍቲ ተፈጥሮን፣ በዓልቲ ዋና ዘኹርዕ ተጋድሎ ነጻነት ዝኾነት ኢትዮጵያ፣ ምድረ ቀዳሞት ኮይና እናሃለወት ንምንታይ ንድሕሪት ተመሊሳ ካብ ዝብል ዝፈልፈለ እዩ። በጣም እሱ ላይ ይቆጨኛል። አንዱ የጀመረውን አንዱ አለማስቀጠሉ። እቲ ሓደ ዝጀመሮ እቲ ካልእ ብዘይምቕጻሉ ብጣዕሚ እዩ ዘናስሐኒ። ንኣብነት ወተሃደራዊ ታሪኽ ኢትዮጵያ ተሪእና ካብ ኲናት ዓድዋ ጀሚሩ ወይ ካብ ሃፀይ ቴዎድሮስ ኣትሒዙ እምቢ ኣይግዛእን እናበለ ንወራሪ ሓይሊ ብምምካት መጺኡ ኣብ 1900 ዓመተ ምህረት ድማ ዘመናዊ ሰራዊት ተጣይሹ ኣብ ኩሉ ዘፈር ካብ ኣፍሪቃ እቲ ተፈራሒ ሰራዊት ተሃኒጹ ዋላ እኳ እንተነበረ ደሓር ግን እዚ ክቕጽል ኣይከኣለን። እዚ ዘርእየካ ድማ ዘለና ነገር ብኣግባቡ ዘይምጥቃምን ኣብ ኢድና ዘየለ ነገር ምምናይን እዩ። ኣባይ ኣብ ኣፍሪቃ ጥራሕ ዘይኮነስ ኣብ ዓለም እቲ ዝዓበየ ሩባ እዩ። እዚ ሃፍትና ድማ ሕዚ ብኣግባቡ ተጠቒምናሉ ኣለና። ስለዚ ንሕና ሰብ ብዙሕ ታሪኽ ኢና። ንዓለም ኣሰልጢና ኢና። ንዓለም ኩሉ ነገር ኣበርኪትና ኢና። ሕዚ ግን ኣብቲ ቦታ የለናን። እዚ ከናስሐና ይግባእ። ዝሓለፈ ታሪኽና ከም መበገሲ ተጠቒምና ሕዚ ናይ ባዕልና ታሪኽ ክንሰርሕ ይግባእ። የቀደመው ታሪካችንን እንደ መነሻ፣ እንደ መስፈንጠሪያ አድርገን፣ ለኩራት ምንጭ አድርገን በሱ ሳንዘናጋ የእኛን ታሪክ አሁን መስራት አለብን። እዚ ምልዕዓል ድኽነት ዳግማይ ንዘይምርኣይ ክንጽየፍ ዝሕግዘና እዩ ዝኸውን ይብል ጋዜጠኛ መሓመድ ካሳ። እኛ ኢትዮጵያውያን ለመለወጥ፣ ለመስፈንጠር፣ ለመነሳት የሚሆኑ ብዙ ብዙ ታሪኮች አሉን። ንሕና ኢትዮጵያውያን ንምልዋጥን ንምልዓልን ዘኽእሉና ብዙሓት ታሪኻት ኣለውና። ኣብዚ ሕዚ እዋን ንኽእል ኢና ዘይኮነስ ክኢልና ዘርኣናዮም ነገራት ኣለዉ። ኣባይ ፈጺሞም ኣይግድብዎን ብዝብል ግብጻውያን ይሕጭጩልና እዮም ነይሮም። ይኹን እምበር ብሓባር ገዲብና ናብ ስራሕ ኣውዒልናዮ ኢና። እቲ ሩባ ባዕሉ ከም እንኽእል ምስክር እዩ። ካብ ኣፍሪቃ እቲ ዝዓበየ ሰብ ሰራሕ ቃላይ ክንሃንጽ ክኢልና ኢና። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ዜና ዕዳጋ። ሎም ዘበን 2018 ዓመተ ምህረት ዝኽበር በዓል ኢሬቻ ንመሸጣ ባህላዊ ኣልባሳት ልዑል ኣስተዋጽኦ ከም ዘለዎ ኣብ ከተማ ቢሾፍቱ ባህላዊ ኣልባሳት ኣብ ምስራሕ እትርከብ ቤተልሔም ጣሰው ገሊጻ። ተወሳኺ ኣለና። በዓላት ባህላዊ ኣልባሳት ኣብ ምፍላጥን ኣብ ምስፍሕፋሕን ልዑል ኣስተዋጽኦ ኣለዎ። ካብ መንጎ እዞም በዓላት ሎም ዘበን 2018 ዓመተ ምህረት ዝኽበር በዓል ኢሬቻ ንመሸጣ ባህላዊ ኣልባሳት ልዑል ኣስተዋጽኦ ከም ዘለዎ ኣብ ከተማ ቢሾፍቱ ባህላዊ ኣልባሳት ኣብ ምስራሕ እትርከብ ቤተልሔም ጣሰው ገሊጻ። ቤተልሔም ዝተፈላለዩ ዓይነታት ባህላዊ ኣልባሳት ከም ዘለዉ ትሕብር። ልብሱ እንደፈለግከው አይነት ነው የሚኖረው። ዝደለኻዮ ዓይነት ክዳን ኣሎ። ኣብ ኦሮሞ ብዙሕ ባህሊ ኣሎ። ንኣብነት ናይ ኣርሲ፣ ወለጋ፣ ሸዋ፣ ከምኡ እውን ናይ ኩሎም ዓይነት ባህልታት ኣልባሳት ኣለዉና። ሰብ ዝደለዮ ነገር መጺኡ እዩ ኣዚዙ ዘስርሕ። ይሄኛው ደግሞ አንቺ ይሄንን ለብሰሽ ይሄንን ደግሞ ማች መልበስ ይቻላል። ዓማዊል ዝደለይዎ ዓይነት ባህላዊ ክዳውንቲ ብፎቶ ኣምጺኦም ከም ዝእዝዙ ዝገለጸት ቤተልሔም፣ ንኹሎም ዓይነታት ዕድመ ከም እትሰርሕ ሓቢራ። አሁን ለምሳሌ አንድ ከስተመር ሲመጣ ንኣብነት ሓደ ዓሚል እንተመጺኡ ዝደለዮ ዓይነት ዲዛይን ብናይ ኢድ ስልኩ ወይ ብኻልእ ነገር ሒዙ ይመጽእ እሞ ንሱ ብዝደለዮ ዓይነት ቅዲ ንሰርሐሉ ማለት እዩ። ዓበይቲ ሰባት እንተኾይኖም ኮት እውን የስርሑ እዮም። ብዝደለይዎ ዓይነት ቅርጽን ዲዛይንን ነቲ በዓል ብዝገልጽ መልክዕ ንሰርሐሎም ኢና። ኣብ ቀረባ ዓማውቲ ኣኽበርቲ እቲ በዓል እንዳበርከቱ ይኸዱ ከም ዘለውን በዚ ድማ ኣብ መሸጣ ባህላዊ ኣልባሳት ልዑል እወታዊ ውጽኢት የርኢ ከም ዘሎን ኣረዲኣ። በፊት ላይ እንደሚታወቀው ብዙም አልነበረም። ቅድሚ ሕዚ ክንድቲ ዝኣክል ኣይነበረን። ሕዚ ግና በዓል እሬቻ ብድሙቕ እናተኸበረ ሰብ እናበዝሐ ምስ መጸ ባህላዊ ኣልባሳት ዝኽደኑ ዓማዊል እውን ብኡ ልክዕ እናበዝሑ መጺኦም እዮም። ንሕና እውን ዝኽደን ሰብ ምስ በዝሐ ብዝተፈላለየ ዓይነታት ዲዛይናት እናመላኻዕና እንዳሰራሕና ኢና ንርከብ። በዓል ኢሬቻ ኦሮሞ ጥራይ ከም ዘየኽብሮ ዝገለጸት ቤተልሔም ነቲ በዓል ኩሎም ኢትዮጵያውያን እንተዘኽብርዎ ዝብል ድሌት ከም ዘለዋ ትገልጽ። ኦሮሞ ብቻ አይደለም ይሄንን በዓል እያከበረ ያለው ማለት ነው። ኦሮሞ ጥራይ ኣይኮነን ነዚ በዓል እናኽበረ ዘሎ። ካብ ካልእ ቦታ ዝመጹ እውን ብዲዛይን ዝተሰርሑ ኣልባሳት ዝተኸደኑ እንትትርኢ ደስ እዩ ዝብለካ። እዚ በዓል ናይ ኦሮሞ ጥራይ ኣይኮነን። ስለዚ ከማይ ኩሉ ሰብ ከኽብሮ ይግባእ። ኢትዮጵያዊ ዝኾነ ኩሉ በዓል እሬቻ እንተዘኽብር ኢለ እየ ዝሓስብ። ሎሚ ዓመት ዝኽበር በዓል ኢሬቻ፣ ኢሬቻ ንብራኽ ሃገር ብዝብል ቴማ ሆረ ፊንፊኔ ቀዳም 24 መስከረም ኣብ ከተማ ኣዲስ ኣበባ ዝኽበር እንትኸውን፣ ከምኡ እውን ሆረ ኣርሰዴ ድማ ንጽባሒቱ 25 መስከረም 2018 ዓመተ ምህረት ኣብ ከተማ ቢሾፍቱ ክኽበር እዩ። ኣብ መወዳእታ ዜና ወጻኢ። ኣብ ፊሊፒንስ ራዕዲ መሬት ከም ዘጋጠመ ተገሊጹ። ኣብ ፊሊፒንስ ሰሜን ምብራቓዊ ዘጋጠመ ከቢድ ራዕዲ መሬት 6.9 ማግኒቱድ ኮይኑ ዝተመዝገበ ኮይኑ፣ በቲ ሓደጋ ክሳብ ሕዚ ልዕሊ 20 ሰባት ምማቶም ተገሊጹ። በቲ ሓደጋ ብርክት ዝበሉ ሰባት ከም ዝቖሰሉን ንነበርቲ እቲ ከባቢ መጽለሊ ኣልቦ ከም ዝገበሮምን ሓይሊ መብራህቲ ከም ዝተቋረጸን ተሓቢሩ ክብል ጸብጻብ ኒው ዴይሊ ኣመላኺቱ። ክቡራት ተኸታተልቲ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኢሬቻ ክብርታቱ ሓልዩ ንክኽበር ኩሉ ተሳታፊ እጃሙ ንኽዋጻእ ጻውዒት ቀሪቡ። ኣብ ከተማ ቢሾፍቱ ዝርከባ ሆቴላትን ሪዞርታትን ን2018 ዓመተ ምህረት በዓል ኢሬቻ ምድላዋተን ከም ዝወገና ኣካየድቲ ስራሕን ሰብ ሞያን እተን ትካላት ገሊጾም። ኣብ ፊሊፒንስ ብሰንኪ ራዕዲ መሬት ልዕሊ 20 ሰባት ህይወቶም ከም ዝሓለፈ ተገሊጹ። ክቡራት ተኸታተልቲ፣ ንሎሚ ናባኹም ዝሓረናዮ ማእዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ዝተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።